ደብዳቤ ፍቕሪ ካልኣይ ክፋል። ፍቕሪ ኣፍቂሩ። ካብ ሰላም ናብ ፊልሞን። ብመጀመርታ ልባዊ ሰላምታ ይብጻሕኻ። ንኽጽሕፈልካ ዓቕሚ ይኹን ሕልና ስኢነ ኣለኹ። ምኽንያቱ ካብታ ዝጸሓፍካለይ ደብዳቤ ካብ ዘንብብ ክሳብ ሎሚ ንብዓተይ ኣየቋረጸን። እታ ዝጸሓፍካለይ ደብዳቤ ብንብዓተይ ጠልቅያ ክትነቅጽ ምስ ሰጣሕኽዋ ደጊመ ንኸንብብ ዓቕሚ ስኢነ። ነፍሲ ወከፍ ቃላት ከም እሾኽ ነብሰይ ክወግኦ እናተፈለጠኒ ኩሉ ነገር ኣጽሊኡኒ ኣሎ። ፊለይ፣ ከይዘከርኩኻ ዝሓለፈት መዓልቲ እኮ የላን። ንስኻ ንጉስ ልበይ ኢኻ። እዚ ዘለኽዎ ኩነታት እንተነጊረካ ከም ትስንብድ ርግጸኛ እየ። ምኽንያቱ ናተይ ሕማቕ ነገር ስለ ዘይትፈቱ። ቅድሚኡ ግን ናብቲ ነቲ ኣብ ግዜ ሓዘነይ ትካዘይ ከም መድሃኒት እናዘከርኩ ዝጸናንዓሉ ሕሉፍ ግዜ ፍቕርና ምልስ ኣቢለ ተዘክሮይ ከሕድሰካ። ፊለይ፣ መቸም ደስ ዝብል ግዜ ፍቕሪ ከም ዘሕለፍና ኩሎም ስድራናን ፈለጥትናን ዝፈልጥዎ ሓቂ እዩ። ብዙሓት እውን ንስኻ ንስደት ምስ ወጻእካ እምበርዶ እዛ ቆልዓ ሰብ ክትከውን እያ እናበሉ ብኣይ ዘዕልሉ ደቂ ገዛውትና ውሑዳት ኣይነበሩን። ኣነ እውን ሓቂ ዘረባ ዘኽእሎ ይመስለኒ ነበረን። ክሳብ ምኽኣል እንተስኢነዮ ንፊለይ ከርክቦ እየ ዝብለሉ መዓልቲ እውን ውሑድ ኣይነበረን። ሓደ ቅነ እውን ብድሕሬኻ ኩነታት ህይወተይ ጸሊአዮ። በይነይ ኮይነ ሰብ ዝኾነኒ ናይ ልበይ ሰብ ስኢነ። በቃ ዝመጸ ምጻእ ኢለ ዋላ ጉዳይ ስድራይ ከይሓሰብኩ ንሱዳን ክብገስ ሓሲበ ነይረ። ኮይኑ ግን ፊለይ ንባዕልኻ ንስኻ ጽቡቕ ኣይነበርካን። ተመሊሰ ሸኸም መታን ከይኮነካ እንኳይ ዶ ክገብሮ ክሓስቦ ከም ዘይብለይ ንነብሰይ ኣእሚነያ። ፊለይ፣ ካብቲ ሓቢርና ዘሕለፍናዮ ኩሉ ጽቡቕ ከም ዝነበረ መስኪርካዮ ኢኻ። ብፍላይ እታ ኣብ ኣጋ ምሸት ንገብራ ዝነበርና እናዕለልና ንዛወራ ዝነበርና ደስ ትብለካ ከም ዝነበረት ጽሒፍካለይ ነይርካ። ንዓይ ግን እቲ ብቐትሪ ግሩም ምስ ጸልመተ ኸኣ እምብዛ ዝደምቕ ማራኺ ትሕተ ቅርጺ ዘለዎ ንፍቑራት፣ ንስድራ ቤት፣ ንመሓዙት ብደስታ ብሓደ ዘእንግድ ጎደናታት ኣስመራ፣ ብፍላይ ከኣ ጎደና ሓርነት ዝገደፈለይ ዝኽሪ ቀሊል ኣይኮነን። ፊለይ፣ ንጎደና ሓርነትሲ ከማና ገይሩ ዝረገጻ ይህሉ ዶ? እቶም ዓበይቲ ከይሰምዑኒ እምበር ኣብ ናትና ዕድመ ካብ ዝነበሩስ ከማና ገይሩ ዝረገጻ ኣሎ ይብልኒ እየ። ንዓይ ዝገርመኒ ግን እቲ ኩሉ ሰዓታት ዝኣክል ኣብቲ ጎደና ሻሂ ክንሰቲ ክንዛወር እንከለና ዕላል ዘይንስእን ዝነበርና። እቲ ግዜ ከይጸገብናዮ ከማን እቲ ናይ ፍዳሴ ሰዓታት እዩ ዝፈልየና ነይሩ እምበር ተንሓድር ከማን ንጸልእ ኣይነበርናን። ፊለይ፣ ኣብቲ ግዜ እቲ እኮ ንስኻ ኣይስክሬም ብጣዕሚ ኢኻ ትፈቱ ነይርካ። ንዓይ ከማን ኣይስክሬም ከም ዝፈቱ ዝገበርካኒ ንስኻ ኢኻ። ኣነ እንተኾንኩ ብድሕሪኻ ጸሊአዮ፣ በሊዐ ከማን ኣይፍለጠንን እዩ። ንስኻኸ ከም ቀደምካ ዶ ትህሉ ትኸውን? እንተዘኪርካዮ ሓደ መዓልቲ ኣብቲ ጎደና እናተዛወርና እንከለና ዝገዛእካለይ ናይ ክሳድ ብሩር ክሳብ ሕጂ ኣብ ክሳደይ ኣላ። ብሕጂ እውን ዘውጽኣ ኣይመስለንን። ፊለይ፣ እቲ ሕሉፍ ጥዑም ህይወትና ገሊጽካ ዝውዳእ ኣይኮነን። እንተ ብግዚኡ እሞ ዝሓልፍ እኳ ኣይመስልን ዝነበረ፣ ኮይኑ ግን ኩሉ ሓሊፉ። ድሮ እኳ ካብ ዝሓልፍ 5 ዓመቱ ገይሩ። ፊለይ፣ እስኪ በል ናብቲ ብድሕሪኻ ዝነበረ ህይወተይ ከሕልፈካ። ካብታ ካብ ጎነይ ዝተፈለኻላ መዓልቲ ደስ ኢሉኒ ክነብር ማለት ከቢድ እዩ። ንሱዳን ምስ ከድካ ብናይ ስድራኻ ሰላምታ፣ ሰላምታ ከይበጽሓኒ ነይሩ። ዘይርስዓኒ እውን ሰለስተ ግዜ ብመስመር ሓጺር የዕሊልና ነይርና። ንሊብያ ምስ ከድካ ብሰላም ከም ዝኣተኻ ፈሊጠ። እንተኾነ ግን ኣብተን ድሕረን ዝመጻ ኣዋርሕ ደሃይካ ከም ዝተሳእነ ፈሊጠ። ንኣዋርሕ ዝኣክል ኣብ ገዛይ ኮይነ ንበይነይ በኽየ። ግን በኺኻ ተምጽኦ ለውጢ ኣይነበረን። ድሕሪ ግዜ ናብ ተስፋ ምቑራጽ ኣተኹ። ኩሉ ብውሽጠይ ጸይረ ግን ንገዛኹም ከይደ ንማማኻ የጸናንዓ የዕልላ ነይረ። ካብ ገዛኹም ሰለስቲኹም ኣወዳት ስለ ዝነበርኩም ስራሕ ገዛ ዝሕግዛ ስለ ዘይነበረ ይሕግዛ። ሰንበት ሰንበት ድማ ብሓንሳብ ቡን ንሰቲ ኔርና። ኮይኑ ግን ወላዲትካ ዘይከም ከማይ ተስፋ ኣይቆረጸትን ኔራ። ፊሊ ወደይ ሞይቱ ክሳብ ዘይሰማዕኩ ኣይቀብጽን እየ። ግን ካብ ሞት ዝኸፍእ ሓደጋ ኣጋጢምዎ ከይከውን ሻቕሎት ኣለኒ ትብለኒ ነበረት። እቲ ዝነበረ እዋን ሓሊፉ፣ ሓደ ብዓይኒ ዝፈልጦ ወዲ ሽማግለ ንገዛና ሰዲዱ ንመብስቦ ከም ዝደልየኒ ድማ ስድራይ ነገሩኒ። ነቲ ዝመጽኣኒ ሕቶ ብፍጹም ክቕበሎ ከም ዘይክእል ንስድራይ ነጊረዮም። ስድራይ ግን ሓንቲ ጓሎም ብምንባረይ ቀልጢፍና ውላድኪ ክንሓቁፍ ንደሊ ኣለና ኢሎም ጸቕጢ ገበሩለይ። ኩሉ ሕሉፍና እናዘከርኩ ሕራይ ክብሎም እምብዛ ከቢዱኒ። ፊለይ፣ ንስኻስ ደሓን ኣይትርእን ኣይትሰምዕን ዝነበርካ። እታ ለዋህ ወላዲትካ ሰላም ትምርዖ እንተሰሚዓ እንታይ ከም ትኸውን እናሓሰብኩ ኣብ ተወሳኺ ጭንቀት ኣተኹ። ንስድራይ ክሳብ ናትካ ሓዲኡ ዘፍልጥ ቁሩብ ክጽበዩኒ እኳ እንተሓተትክዎም፣ ጓለይ፣ ብዙሕ ኣዋርሕ ገይሩ ደሃይ ካብ ዘይገብር፣ ተስፋና ንኸንቱ ከይከውን፣ ንስኺ ኸኣ ሓንቲ ጓልና ኢኺ፣ ዕድልኪ ኸኣ ሓንቲ እያ። እዛ ዕድል ተሓሊፋ ዘርእና ኣይቅጽልን እዩ እናበሉ ብተደጋጋሚ ዘረባ ምስ ኣብዝሑለይ፣ ከይፈተኹ ሕራይ በልክዎም። ቅድሚ መርዓይ ነታ ከም ወላዲተይ ዝሪኣ ዝነበርኩ ወላዲትካ ከይደ ኣብ ብርካ ተደፊኤ ይቕሬታ ሓቲተያ። ዋላ ሓንቲ ከም ዘይተቐየመትለይ እኳ ደኣ ብመርዓይ ሕጉስቲ ምዃና ነጊራትኒ። ኣነ ግን ዋላ ከምኡ ትበለኒ ውሽጠይ ምሉእ ሓጎስ ኣይነበሮን። መዓልቲ መርዓ ተቖጽረ። ብጽብብ ዝበለ ስነ ስርዓት ድማ ውሽጠይ እናተፈራረቐ እቲ መርዓ ተፈጸመ። ኣብ ሓዳር ኣዋርሕ ጸናሕና። በዓል ቤተይ ናይ ውላድ ባህጊ ስለ ዝነበሮ ቀልጢፍና ንውለድ ይብለኒ ነይሩ። ፍቓድ ፈጣሪ ኮይኑ ግን ቀልጢፈ ክጠንስ ኣይከኣልኩን። ብኸምዚ ዳርጋ ዓመት ጸናሕና። በዓል ቤተይ ሻቕሎቱ ጥርዚ በጽሐ። ኣብ ከምዚ ኩነታት ግን ድቂ ሓዝኩ። በዓል ቤተይ ተሓጎሰ። ኩሉ ሰብ መዓልታት ክጽብጽብ ጀመረ። ኮይኑ ግን እቲ ብኽንደይ ትጽቢት ዝሓዝክዎ ድቂ ምኽንያቱ ብዘይፍለጥ ከደኒ። በዓል ቤተይ ክጻወር ኣይከኣለን። ኣብ ገዛ ባእስን ጭቕጭቕን ኮይኑ ሰላም ሓሪምዋ ገዛና። ብኸምዚ ዝተወሰነ ኣዋርሕ ምስ ጸናሕና ምሳይ ክቕጽል ከም ዘይክእል ብወግዒ ነገረኒ። ኣቦይን ኣደይን እምብዛ ጓሃዩ። ዘይከም ትጽቢቶም ኩሉ ነገር ፋሕፋሕ ኢሉ። ኣነ እውን ኣብ ወጥርን ጭንቀትን ኣተኹ። ድሕሪ ምስ በዓል ቤተይ ምፍልላይና ኣብ ሳልሳይ መዓልቲየ ብህይወት ከም ዘለኻ ብሰበሰብ ዝሰማዕኩ። ካብቲ ደሃይካ ጠፊኡ ምስ ተባህለ ዝበኸኽዎ፣ ካብኡ ብዘይንእስ ድማ ናይ ሓጎስን ናይ ሓዘንን ምስቲ ዝነበረኒ ጭንቀት ወሲኸ ንበይነይ በኸኹ። ንወላዲትካ ድማ ከይደ እንቋዕ ሓጎሰኪ በልክዋ። ኣዴኻ ግን ምስ በዓል ቤተይ ከም ዝተፈላለና ትፈልጥ ኣይነበረትን። ኣነ እውን ክነግራ ኣይደለኹን። ንሳ ግን ምስ ደወልካ ከም ተራኽበኒ እኳ እንተነገረትኒ፣ ኣነ ግን እንታይ ኢለ ክዛረብ ከም ዝኽእል ይፈልጥ ስለ ዘይነበርኩ፣ ደሓን ካልእ መዓልቲ ክረኽቦ እየ በልክዋ። ፊለይ፣ ዛንታይ ብድሕሬኻ ከምዚ እዩ ዝመስል። ዋላ እኳ ጽቡቕ የብሉን። ኣጋጣሚ ምስ በዓል ቤተይ ከም ዝተፈላለና ኣይፈለጥካን እምበር፣ እንሆ ካብ ንፈላለስ ኣዋርሕ ኣቑጺርና ኣለና። ደብዳቤኻ ምስ ኣንበብክዋ ብዙሕ ኣይጸናሕኩን። ናብቲ ሓሲበዮ ዝነበርኩ ናይ ስደት ጉዕዞ ኣቢለ፣ ሕጂ ኣብ ኢትዮጵያ ኣዲስ ኣበባ እየ ዘለኹ። ፊለይ፣ ኣነ ዘሕስበኒ ዘሎ ናይ ኣቦይን ኣደይን እዩ። ምስ ጭንቀቶም ንበይኖም ገዲፈዮም። ንሶም እውን ስለ ዝተሰከፉኒ ብዛዕባ መርዓ ክሓቱኒ ኣይደልዩን እዮም። ኣነ እውን መጻኢ ህይወተይ ከመይ ከም ዝኸውን ይፈልጥ የለኹን። ዋላ እውን ቤተሰበይ ዝጀመሩለይ ፕሮሰስ ይጽበ እንተለኹ፣ ግን ኣቦይን ኣደይን ገዲፈ ዓዲ ክርሕቕ ኣይደለኹን። ናይ ጓል ነገር ከይተርፍ ውሽጠይ ብዙሕ እናሓሰበ ኣብ ወጥሪ ኣለኹ። ፊለይ፣ እዚ ዘይተጸበኻዮ ዛንታይ ፈሊጥካ ከም ትሓዝነለይ ርዱእ ነገር እዩ። ግን እንታይ ይገበር ጽሑፍተይ እንተኾይኑ። ንስኻ ግን እንኳዕ ብሰላም ጸናሕካ። ካብ ኩሉ እታ ለዋህ ወላዲትካ ቀሲና እኳ ትሓድር። ፊለይ፣ ዝኾነ ዝቐየምኩኻ እንተሎ ይቕረ በለለይ። ኣብ ህይወትካ ኩሉ እቲ ሰናይ ዘበለ ይምነየልካ። ዝኸበርኩም ሰማዕቲ፣ ንሎሚ ዝበልክዋ ካልኣይ ክፋል ደብዳቤ ፍቕሪ ኣብዚ ተዛዚማ ኣላ። ሰሉስ ሳልሳይን ናይ መወዳእታን ክፋል ሒዘልኩም ክመጽእ እየ። ፈጣሪ ካብዚ ወሪዱ ዘሎ ሕማም ይሰውረና። ክሳብ ንራኸብ ሰላምን ጥዕናን ምሳኹም ይኹን።